ኣብ ከተማታት ኣዲስ ኣበባን መቐለን ዝርከቡ ሰብ ሃፍቲ ተወለድቲ ወረዳ ብዘትን ከባቢያን ብልዕሊ 650 ሽሕ ቅርሺ ዝዓደግዎ ስርናይን ዘይቲ ብልዕን ኣብቲ ከባቢ ንዝርከቡ ስኡናት ወገናት ብሓገዝ ኣከፋፊሎም በቲ ሓገዝ 425 ነበርቲ ተጠቀምቲ ከም ዝኾኑ ድማ ተመልኪቶሎ መዘበጎይቶኦም ዝለኣኹ ሓበሬታ ሕልናት ኣደሰ ኣብ ከተማታት ኣዲስ ኣበባን መቐለን ናይ ዝርከቡ ተወለድቲ ወረዳ ብዘትን ከባቢኡን ተወካሊ ዝኾኑ በዓል ሃብቲ ኣይተ ገብረ ጻድቕ ነጋሽ እቲ ስነ ስርዓት ረክክብ ተረኪቦም ከም ዝበልዎም ብሰንኪ ኣጓኒፉ ዘሎ ሕማም ኮረና ዋላ ሓደ ሰብ ከይፅገምና ሰራሕና ኢና ድሕሪ ምባል እቲ ሓገዝ ብልዕሊ 600 ሽሕ ቅርሺ ወፃኢ ዝተዓደገ 300 ኩንታል ስርናይ ብሰብ ሃብቲ ነበርቲ ኣዲስ ኣበባን ብልዕሊ 50 ሽሕ ቅርሺ ዝተዓደገ 600 ሌትሮ ዘይቲ ድማ ብሰብ ሃብቲ ነበርቲ ከተማ መቐለ ከም ዝኾነ ኣረዲኦም። እርዳታ ብዙሕን ንስታይን ኮይኑ እንተይኮነስ ምህላውና ደቅኹም ንክትፈልጡ ዝተገብረ ነገር እዩ። ንዝቕፅል ግን መቸም ትኮነ እግዚኣብሔር ዕሪ ከርህቦ ይኮን ተዘየለ ግን ኣለና ኣና ክንተሓጋገዝና ንምባል እየ መፅ። ኣብቲ ስነ ስርዓት ርክክብ ዝተረኸቡ ምክትል ዋና ማሕዳር ወረዳ ብዘት ኣይተ ተወልደ ካሕሳይ ከም ዝበልዎም ንሰናይ ተግባር እቶም ሰብ ሃብቲ ነመስግን ኢሎም ን425 ዝኸውን ወገና ንሕድሕድ ተሓጋዛይ ሰብ 70 ኪሎን 1 ሊትሮ ዘይትን ክሕገዝ በዝሎም መዓልቲ። ስለዚ ነዚ ከምዚ ዝበሉ ሰናይ ተግባርን ፅቡቕ ሓሳብን ኣብቲ ናይ ምክልኻል ኮሮና ቫይረስ መኸተ እጃሞም ዝወፍዩ ዘለዉ ኣሕዋትና ተወለድትን ፈተውትን ናይ መቐለን ናይ ኣዲስ ኣበባን ብሽም ህዝብን ምምሕዳርን ወረዳ ብዘት ክነመስግኖም ንደሊ። ካብ መንጎ ደገፍ ዝረኸቡ ነበርቲ ዝተፈላለዩ ጣብያታት እታ ወረዳ ብዝሃቡና ርእቶ ድማ ሰብ ሃብቲ ተወለድቲ እታ ወረዳ ወገናቶም ብሰንኪ ሕማም ኮሮና ንከይንፅገም ዘርእይዎ ሰብኣውነት ኣዝና ኢና ነመስግን ክብሉ ይገልፁ። እቶም ኣሕዋትና ደው ይበልልና ይኹንልና ለምለም ይግበረልና ርእሱ ኩሉ ኹንልና ህዝብና የዳበረልና። እቶም ሃብቲ እውን ኣምላኽ እንጀራ ዕድመ ይቐፅለሎም ኣምላኽ ካብ ሕማቕ ነገር ካብ ሕማም ካብ ፀገም ካብ ሽግር የድሕኖም ክብሪ ሃበልና ብጣዕሚ እናመስገና ኢና። ሓላፊት ቤት ፅሕፈት ጉዳይ ሰራሕተኛን ተጠቃምነትን ተሳትፎን ማሕበረሰብ ወረዳ ብዘት ወይዘሮ ኣብርህት ዘርኣይ ከም ዝበልኦ ድማ ኣብታ ወረዳ ሕማም ኮሮና ንምክልኻል ብመንግስቲ ክልልና ህፁፅ ኣዋጅ ካብ ዝእወጅ ልዕሊ 2,000,000 ቅርሺ ካብ ዝተፈላለዩ ኣካላት ንልዕሊ 900 ነበርቲ ብመልክዕ ሓገዝ ተዋሂብሎም። ዝኾነ ይኹን ሰብ ብጥሜት ክመውት የብሉን ዝብል ሕራን ሒዙቲ ማሕበረሰብ በዓሉ ንባዕሉ መንግስቲ ሰራሕተኛ ይኹን ተወላዲ ዓዲ ይኹን ነጋዳይ ይኹን ብሕብረት ብምስራሕ እናተሓባበረ ዝሰርሐሎ ብገንዘብ ክረአ እንከሎ ናብ 2,000,000 ዝኸውን ክበፅሕ ይኽእል እዩ ምስ ማተርያሉ። እዚ ሓገዝ እዚ እናቐፀለ እዩ ሕዚ እውን። ናብ ሓፅር ዜናታት እንትንሰገር ክብራት ተመልከት